ዘሎ ኩሉ መድያው ቅልውላው ዘጋድድን ምዃኑ አባል ኮንግረስ አሜሪካ ብራድ ሼርማን ገሊጾም ኣብ ትግራይ ዝተኸፈተ ቁልዕ ኩናት ንዝኸፈአ ሰብኣዊ ቅልውላው ዘቃልዕ ምዃኑ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ አጠንቂቖም ሰላም ጥዕና ሃበልና ከመይ ጸንሑ ዝኸበርኩም ተመልከቲ ቴሌቪዥን ድምጽ ወያነ ነሳዓት ዝተሰናዱ ዜናታት ሒዝናልኩም ቀሪብና ኣለና ወልደምረት ገዛኢ ምስ መላ ኣባላት ስቱዲዮ ሓቢርናኩም ክንጸንሕና ንምክታልኩም ንዓደምኩ ናፍቲ ፈላማይ ዜና ሰገር ልፍንታውያን ጸላት ህዝቢ ትግራይ እቲ ሕዚ ጀሚሮምዎ ዘለው ቁልዕ ኩናት ናብ ሙሉእ ጥፋት ዝወስድ ምዃኑ ኣምባሳደር ብርሃነ ገብረ ክርስቶስ ገሊጾም እቶም ኣምባሳደር ምስ ቴሌቪዥን TMH ኣብ ዝገበርዎ ቃለ መሕትት ከም ዝበልዎ ህዝቢ ትግራይ ሓቅን ርትዕን ክሳብ ዝሓዘ ዘንበርክኾ ሓይል የለን ነዚ ንምዕዋት ድማ ኩሉ ክረባረብ ይግባእ ኢሎም ኣለው ሓየሎም ኪሮስ ብዝርዝር ከቕርቦ እዩ ልፍንታውያን ጸላት ህዝቢ ትግራይ ተዳኺሙ ብዝብል ስልሒት በኣንፈት ደቡባዊ ግንባር ቁልዕ ዝኾነ ኩናት ምውልዖምን እቲ ድፋዕ ሴርካ ብምእታው ዳግማይ ብርሰት ንክፍጽሙ ላዕልን ታሕትን ይብሉ ከም ዘለዉ ወተሃደራዊ ኮማንድ ሰራዊት ትግራይ ምፍላጡ ዝዝከር እዩ ኣብ እዋናዊ ኩነታት ህዲቦም ኣብ ትግራይ ሚድያ ሃውስ ቀሪቦም መብርህ ዝሃቦ ኣምባሳደር ብርሃነ ገብረ ክርስቶስ እቶም ጸላቲ ሕዚ ጀሚሮሞ ዘለው ኩናት ናብ ሙሉእ ጥፋት ዝወስድ ምዃኑ ሓቢሮም እዮም ደቡብ ትግራይ ጀሚሮም ኣለው ዋና ትኩረቶም ናብ ምዕራብ እዩ ትኩረቶም እናማዕበለ ዝኸይድ እዩ እዚ ያው ህዝቢ ትግራይ ኣይኮነን ዞም ሓይልታት እዚኦም ካልእ ሓይሊ ተመፂኡ እውን ቅኑዕ ዕላማ ዝሓዘ ዝብሎ እዩ ሞታ ይኽብል ዘጀማምርኦም እዚ ዝቕፅል ዓይነት ኣካይዳታት እዩ ዝመስል ከም ጀማምራ ድልየት ከም ድልየት ተወሲዱ ግን ናይ ጥፍኣት ድልየት እዮም ሒዞም ተበጊሶም ዘለው ዓለምን ህዝብና ልዕሊ ኩሉ ፀቢቑ እዚ ዝፈልጥ ስለ ዝኾነ ፀቢቑ ክቃለሶ እዩ ዓለም ከዓ ክፈልጦ ዓለም ፈሊጡ ኣብ ልዕሊኦም ዝገብሮ ተፅዕኖታት ከዓ ከባራተ ክንሰርሕ ኢና ህዝቢ ትግራይ ሃልዋትን ድሕነትን ንምርግጋጽ ኣብ ዝገብሮ ምንቅስቓስ ካብ ባዶ ተበጊሱ ሕዚ ኣብ ምንታይ ብርኪ ከም ዝበፅሐ ክንዝንግዕ የብልናን ዝበሉ ኣምባሳደር ብርሃነ ሕዚ እውን እንተኾነ ሓቅን ርትዕን ክሳብ ዝሓዘ ዘንበርክኾ ሓይሊ የለን ክብሉ ገሊፆም ጸላእቲ ተኣኪቦም ዝመፅዎ ፍልሖ እዮም መሬት ብምሉእ ሒዞምዎ ነይሮም ክበሃል ይከኣል ሙሉእ መሬት ሙሉእ ክደፍንዎ ዝኽእሉን ክሕዝቦን ዝኽእሉ ዓይነት ኣባ ዝበዝሕ እዮም ሒዞም መፅኦም ነይሮም ኣብቲ ቀዳማይ ዙር ውፅኢቱ ናብ ጥፋት እዩ ዝወስዶም ስለዚ እንታይ ተኣማሚኖም እዮም ዝብል ናብራ ክነብሩ እንተኮይኖም ዘበበለኛታት እዚኦም በዚኣ ጥራሕ እዮም ክነብሩ ዝኽእሉ ብወገን እቲ ፋሽታዊ ጉጅለ ናብ መቐለ ኣፅዋር ተመላለስ ዝነበረት ኣውሮፕላን ወቂዕና ውዲቕናያ ዝብል ፕሮፓጋንዳ ሓሶት ካብ ሓቂ ዝረሓቐ እዩ ዝበሉ እቶም ኣምባሳደር እዚ ክብልሉ ዝኽኣሉ ምክንያት ድማ ህዝቢ ከላዕሉ ስለ ዝደልዩ ኢሎም ኣብዚ እዋን እዚ ዘልዕልዎ ዘለዉ ከዓ ልክዕ ከምታ ናይ ማይካድራ ኣይሮፕላን ካብ ሱዳን ገፃ ናብ ኢትዮጵያ ተኣቱ ተዋቃዒ ሓበሬታ እዮም ኣቕሪቦም ናብ ኢትዮጵያ ገፃ ተኣቱ ተላ ኣብ ደቡብ ሱዳን ተወቂዓ ወዲቓ ሓደ መረዳእታ እዚ ብብልጽግና ፓርቲ ዝተገልጸን ዝወፀን ኣብ ትዊተር ዝፅሓፍዎ መግለፂ እዩ ኣምባሳደር ሬድዋን ሁሴን ዝገለጾ ነገር ተሃልዩ ናይ ታሪኻዊ ጸላእትን ኣይሮፕላን ኣብ መቐለ ዓሪፋ ተወቂዓላ ይብል ብሓደ ገጽ ናይ ባዕሉ ዘረባ ከዓ እንደገና ግልብጥ ኢሉ ከዓ ከም ካብ ሰማይ ተተኪሱ ከም ዝወደቐት ኣፍታ ሓፃር ፅሕፍቲ ውሽጢ ክልቲአን ተቐምጥ ባዕሉ ነቱ ናይ ሬድዋን መግለፂ ዝተዋቃዕ እዩ እቲ ብልጽግናን ሬድዋንን ዝገልጽዎ ዘለዉ ከዓ ሓዲኦም ኣብ ደቡብ ሱዳን ትትብሉ እቶም ሓዲኦም ኣብ መቐለ እዮም ዝብሉ ዘለዉ ንነገሩ እውን ብጠቕላላ ዝኾነ ነገር ኣይኮነን ስለምንታይ ከምዚ ክብሉ ይፍትኑ ኣሎ እዚ ዝብሉ ዝፍትኑ ዘለዉ ንህዝቢ ኢትዮጵያ ካልኦት ወፃእተኛታት መፂኦም ይወርሓ ስለ ዘለዉ ትግራይ እውን ይሕገዝ ስለ ዘሎ ተስእ ኣንጻር ትግራይ ተዋጋእ ንዝብል ንምድንጋር እዩ እዚ ናይ ጥፋት መንገዲ ንምፍሻል ድማ ኩሉ ህዝቢ ክረባረብ ይግባእ ከምቲ ዝተለመደ እውን እቲ ዓወተ ይተርፍን መልእኽቲ ኣምባሳደር ብርሃነ ገብረ ክርስቶስ እዩ ህዝቢ ትግራይ ከምቲ ናይ ኩሉ ሻዕ መንግስቲ ሰራዊት ህዝቢ ኣብ ሓደ ረጊግና ኣብ ውሽጢ ዓዲ ኣብ ወፃኢ ዝነብር ህዝቢ ሙሉእ ኣብ ሓደ ረጊግና ነዙ ጸላእትና ዝፈስዎ ዘለዉ ናይ ጥፍኣት መንገዲ ከነፈሽሎ ኣለና ክነፍሽሎ ንኽእል ኢና ምንም ዘጠራጥር ነገር የብሉን ዝሓፀረ ንኸውን ግን ናይ ኩላትና ረቢብካ ምቅላስ ኣገዳሻ እዩ
ጸላእት ህዝብ ትግራይ ንጻውዒት ሰላም ህዝብን መንግስትን ትግራይ ነጺጎም ኩናት ካብ መረጹ ኩል ህዝብ ትግራይ ምእንተ ህልውንኡን ውሕስቲ ትግራይን ቃልሱ ክሕይልን ደጀንነቱ ኸጠናኽረን ይግባእ ኢሎም ነበርቲ ከተማ ዓዲ ጉደም ንኹለ መዳይ መኸተ ድልዋት ከም ዝኾኑ ዘረጋገጹ እቶም ነበርቲ ዓወት ህዝብ ትግራይ ኣብ ዝሓጸረ እዋን ከም ዝኸውን ኣይንጠራጠርን ኢሎም ኣለዉ ተወሳኸለና ጉጅለ ፋሽስት አብይ አሕመድ ንጻውዒት ሰላም ነጺጉን ደው ምባል ተጻቦ ጥሒስን ዳግማይ ኣብ ልዕሊ ህዝቢ ትግራይ ዕላው ኩናት ከፊት እዩ እዚ ፋሽስታዊ ጉጅለ ሰራዊቱ ኣኻኺቡ ዳግማይ ኩናት ምጅማሩ ጸረ ሰላም ከም ዝኾነን ህዝብን መንግስትን ትግራይ ንሓንሳእን ሓዋርን ከየጥፋኹ ድቃስ የብለይን ብዝብል ኮነ ኢሉ ከም ዝተልዓለን ነበርቲ ከተማ ዓዲ ጉዶም ርእይቶም ሂቦም አለ ጥሒስዎ ኣሎ أبز حالة أبدا دبيت دوديويم حزد مالهم مع أنت دجنا علتنا بعلت 10 شمون تزوجح هذا 10 ساعات بسلسة جت بجنبار دو حيال وجه خفيت الله سلازين تناي تخص تطعو نايمال بعلت حسوا الله بسرون نعنا زدلينا تبوانا نت بكا توتالي كمتي دانيال دياقون دانيال كبرت زولو كم مسرتنان كم مانتنان كم زامريت كن في حق ساعة هدليتهم بتقراي زي أي جبنا نيرو خالي أخ جبنا نيرو جن قبل على عصوان كبان سلام ندابله دردر ندابله دودام مجبارو تعم أنا وارن حماق بحرنيو صلاة كبقدمون عيد قصلنا خزون لا نبز خفئ خأتونا يوم نقول اللي على تحت نلولو نهزب تقراي كتف يا توجي سلو مالتي توجي سلو يا تكناتون بعد جمير والله مال إحنا بزيد لنا ينقر مالت صلاتنا كساب حزون كينات كي جمرو مصنحهم فاتيوم زي كونس حيلنا حدنتنا سلز فلطو ويم زبلو اتم وهاب تريتهم كنات يوم ما ينخل نبرتات يوم أمن أمنون كم زي قرفو فلطيو أنت جميرنا تخونات عين قد فني لونكم مجلس يوم زحلفون قد نخزي أتيو كان حدقنا نخزي أتيو حدقنا أي حدقنا صلاتنا نصاوعيت سلام تقبلهم تكبراوي خغورو يجبا أكوان تنبرين نزي نقول نقديفهم داغماي كوينات كاب جمهور جنام كل حزب تجراي مأنته اللاون وحست تجراي نيلو زيادة قالسو كحيلن دجن تخط أناخرن تصوعهم من تمن ما يخونن من تنوعلنا من تل حدنتنا استيمنا نوعلنا هلاون نهزونا هلاون تجراي هلاون بصورنا هلاون الناس كلنا زقبنا صار كله كنقبر يقبا عبيت زلو عبدجن ابغد ميتو جنبار زخد دمو منعسي زلو كله خداي تلعل اجخم برتع حزب تجراي كاب عصوان كبان 300 دغري خيبنا زلو خدن فنصح كلنا بحبار خنلعل لنا اش كان مጨረሻ بقلصمنا خنطفينا تجراي تسعر تجراي تعوت صلاتنا من غزيم كان مجمراون اسك احز زلو ايدقسلنا من غزو من يدقسي خبعل يجميرو كنطفس لي يغبنا ازي ناي منواري زي منواري غداي مالت عقم زخال بملؤ حزب تغاي نا قالسي كوافر كخللو مالت زلو حونا زلو ود حفتنا زلو غروتنا من اسي نقدميت مسلافيو كسلاف زغبو نقدميت مسلاف عتقن سنقن كوين خغلغل زخل ابدجن كوين خسرح زخل كا ابدجن كوين خسرح مخاليو لا امنت انا 4 سبب سليف لخو حواتي ابزيا كوين خسرح زغبن نجر تلياون كل خسر حليت مسقطر دقاس زي بلي نزي تግራይ ቃለስ ከም ዘለን يزامن تግራይ تسعر መንግስቲ ኢትዮጵያ ኣብ ልዕሊ ትግራይ ዝወልዑ ሓድሽ ኩናት ኣዝዩ ሓደገኛን ነቲ ዘሎ ኩሉ መዳው ቅልውላው ዘጋድድን ምዃኑ አባል ኮንግረስ አሜሪካ ብራድ ሼርማን ገሊጾም ብራድ ሼርማን ነቲ ኣብ ልዕሊ ትግራይ ዝተወልዐ ሓድሽ ኩናት ኣመልኪቶም ኣብ ዕላው ገጽ ትዊተር ኣብ ዘስፈርዎ ጽሑፍ እቲ ዝተጀመረ ኩናት ኣዝዩ ዘሰንብድን ዘተሓሳስብን ምዃኑ ጽሒፎም ኣለዉ ህዝቢ ትግራይ ኣብ ኣዝዩ ከቢድ ማሕበር ቁጠባዊ ቅልውላው ከም ዝርከብ ዝገለጹ እቶም ኣባል ኮንግረስ አሜሪካ ሕዚ መንግስቲ ኢትዮጵያ ከፊትዎ ዘሎ ኩናት ነቲ ዘሎ ሰብኣዊ ቅልውላው ዘጋድድ ምዃኑ ስጋኣቶም ገሊጾም ኣለዉ እቲ ኩነታት ኣዝዩ ዘሻቅል ብምዃኑ ኩናት ደው ንኽብልን ውሳነ ደው ምባል ተጻብኦ ክኽበርን ኣሜሪካ ጸቕጢ ክትገብር እውን ኣባል ኮንግረስ አሜሪካ ብራድ ሼርማን ጸዊዖም ኣብ ወረዳ ጋንታ ኣፈሹም ጣብያ ድብላ ስዒት ከባቢ ዓዲ ሰማዒት ዝርከቡ ወየንትን ነበርትን ፋሽስታውያን ጸላእቲ ኣብ ልዕሊ ህዝቢ ትግራይ ዝወልዕዎ ኩናት ብዝተወደበ መንገዲ ልዑል ቃልሲ ከም ዝገበሩ ገሊጾም ሕዚ እውን ተጀሚር ዘሎ ህዝባዊ ቃልሲ ክሳብ ናብ ዝተማልአ ዓወት ዝሰጋገር ቃልሶም ኣጠናኺሮም ይቕጽልሉ ከም ዘለው ኣፍሊጦም መዝገበ ጎይቶም
إسران حدن حدار كل تشحن عسرت سلسن عامة مرت بوردا الصبح سعسي تابع بولوسو بيلو ناب كبابي زغنع سراويت والكملاخي سياسة فورقين نبرتن هزبا ملشان تابع دبلا سعيد فوليشمو عد سمعيت بخويناتن مدراغوح آمانن بزل على جقننت كمز مكتو يزاربهم كل تتفانق لوزي نورسه كل ما رجي حيزو لاقو خاتيتو مالتي بدحري السام استعاصوت وقت خايدو نحنا كعبزاز يعني قريصهم لازم وانهم كدروهم يينا لا عصينا يعني نحنا كعمر مدفع مساويهم هدما غيرهم تمليسهم مالتي تشع زنوره طلعي نزا قشتنا زيا تودينا هنا نحل نيرنا تترنا مالتي لشات زبلنا تريل مسمص بولو بقى مصينا ني بايتانا حاسب بايتانا حاستا هيلنا الصلاون لل28 زخون قسل الموتن غيرنا هنا مالتي كفرق معلتي نايمشت قطمنا لينا شعزيا هنقطم كلنا نسو عابزي اسكيو حديرو مستحت سقاط انا خير اندي بدحري تمليسنا معلتن فرقنا تواقينا سوزي زي اخن واقع خلنا جن نسو كيو حالت انا خيرو انت مصنا انتلا عابزيا مناعسي كلهم يوم تقادل تخوينو ملو بمرجح تواصيوم سراويت والكملاخي سياسة فورقي بزح كيساران عنوتن مستقول بابا أبكالي زنبر حيلو أخاخيبو عدكتهم جاقانو أبالات هزبان من اللي شاك في التحقين والان تنبرم عطوغات كابت كبابا سحيبهم قالسهم والان تقصلهم صلائي أب هافتي سلماويان سبات قنام بزح قدعات أبصحيهم بملو دابر سيحتانا حيسكم شعزيز خونك وتاسنا يقان تقفشم ملو برت هبنا يوم تحماي تاوقون تماخرنا مساعتهم اوروماي مجمره بدنقلات انت ديب انتلو كما اذا ما قديلوهم شعبيا اتم ساعات نور دحانيو يلوم تم ساعات كع دحانيو ديو يلوم ريم سولو اياب زي امسص قونايو اياب زي امس صقبه تمليسو زقدفلهم يبلهم زمسازياتهم انتي حد يقول لهم كندي طفات كندي تغنيو قفعي بطعمي وعبي قفعي يوريدو كازيا مستملسه زنازي نور ندات مس حازه زخل ساعة من بيت كريستيان عود عامت لاكو نوسك كف جزا عود رهوا سلسته أربعة بأربعة قال حدا جزا وصحهم سوات معاتي يوم مالتي أزي كمزيل النهالوم اتوم أبالات هزباو مليشا كمزولوم دا جنتهم بمرقاصن سأتا كبابيهم وحس بمقوارن حزون بستور دا من قدي الناس رحيهم حلافي سأتان ممحداراو قدايتن ورداقان تأفشهم هلقا باراخي قوري يوهانس كمزولو ودمام أبا زبزحات أبياتات توردا زركبو وينتي أنصار صلات زكايدو وتقادلو زناد كمزغونا بمملغات وينتي عد سمعيت قنام كبابيهم حراب بمقوار قالسز بتقراي أب متنخار لعول قدا كمزنورهم أرديهم كموردا مجمرة عسران حدن نحدار زجمرو اللو شعبياون مسناين دا مريم دنقلات قفعي حرسو شوف يا لوزك مصم تلون تدالي صنيحو عطوم الشاط راح زي كونس كل حرسو تدالي 20 حدن موعز مولسلو هناتاتي زل مالتي موعز مولسلو بعلو من اسي كانسيو حرستاي كل خوين مستعطو تواديدو منو موادد زي ولو بعلو سرح لي ኣብ ትግራይ ዝተኸፈተ ቆልዑ ኩናት ንዝኸፈ ሰብኣዊ ቅልውላው ዘቃልዕ ምዃኑ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ አጠንቂቖም ኣብ ትግራይ ሕዚ እውን ኩናት ምውልዑ ብምስምዖም ከም ዝደንገጹን ከም ዝሓዘኑን ዝገለጹ አንቶኒዮ ጉተሬዝ ንዝተጸገሙ ወገናት ሰብኣዊ ሓገዝ ከይበጽሕ ብምግባር ዝኸፈ ቅልውላው ስለ ዝፈጥር ሰብኣዊ ሓገዝ ዝበጽሐሉን ዝተቋረጹ መሰረታዊ ኣገልግሎታት ንኽኽፈቱን ዘኽእል መስርሕ ምፍጣር ከም ዘድሊ ሓቢሮም ኣለዉ እዚ ንኽኸውን ድማ ኩሎም ሓይልታት ብህፁፅ ኩናት ጠጠው ንኸብሉ ጸዊዖም ላዕለዋይ ተጸዋዕ ጉዳያት ወፃኢን ድሕንነትን ሕብረት ኣውሮፓ ጆሴፍ ቦሬል ቦገኖም ኣብ ትግራይ ዝተወልዐ ኩናት ነቲ ዝነበረ ተስፋ ሰላም ዘጸልምት ሓደጋ ምዃኑን ብህፁፅ ጠጠው ንኽብልን ጸዊዖም ሚኒስትር ጉዳያት ወፃኢ ኣሜሪካ አንቶኒዮ ብሊንከን ብግዶም እቲ ኣብ ትግራይ ተጀሚር ዘሎ ኩናት መጠነ ሰፊሕ ስቃይ ደቂ ሰባትን ጥሕሰ ሰብኣዊ መሰላትን ኢሉ እውን ተወሳኺ ቁጠባዊ ጸገማትን ዘስዕብ ሓደጋ ምዃኑ ኣጠንቂቖም ብምዃኑ ድማ ኩሎም ሓይልታት ብዘይ ቅድመ ኩነት ዘላቐ ስምምዕ ምቁራጽ ተኽሲ ብምፍጻም እቲ ጎንፂ ብዘላቕነት ጠጠው ንኽብል ዘይተሓለለ ጻዕሪ ንኽገብሩ ጸውዒቶም ኣቕሪቦም أبو منبر كوميشن حبرت أفريقيا موسى فاكي محمد دما اتخوينات داقم مولعو كمزت حساسبهم بمقلات بوز أزت أو نخبل حاتي تومالو
ሰራዊት ጉጅለ ፋሽስት አብይ አሕመድን ዕጡቃት ክልል አምሓራን ኣብ ልዕሊ ሰራዊት ትግራይ መጥቃዕቲ ምጅማሮም ንነበርቲ እቲ ከባቢ ኣዘራሪበ ኢሉ ማዕኸን ዜና ሮይተርስ ጸብጺቡ ጸላቲ እቲ ሕዚ ኸፊቶምዎ ዘለዉ ኩናት ህዝቢ ትግራይ ተዳኺሙ እዩ ዘሎ ብዝብል ስልሒት ከም ዝኾነ ድማ ብዙሓት ጸሓፍቲ ዝህብዎ ዘለዉ ርእይቶ እዩ ሓየሎም ኪሮስ ተወሳኺ ኣለዎ ሻምሓራን ብባስ ብብዙሓት ናብ ብደንበራት ትግራይ እናተጸግዑ ርአየ ናብ ሎሙዓን ተብዘውግሕ ድማ ሓያል ትኹስ ጠያይትን ከበርቲ መሳርሕታትን ሰሚዐ ክብሉ ሓደ ስሞም ክጥቀሱ ዘይደለዩ ኣብ ከባቢ ቆቦ ዝነባርነቶም ሓረስታይ ንማዕኸን ዜና ሮይተርስ ዝሃብዎ ርእይቶ እዩ ሮይተርስ ብዛዕባ ምውላዕቲ ኩናት ተመልኪቶ ብዘውፅኦ ጸብጻብ ሓይልታት ኢትዮጵያ ወጋሕቲ 11 ሰዓት ኣብ ልዕሊ ሰራዊት ትግራይ ኩናት ወሊዖም ክብል ሓቢሩሎም ንነበርቲ እቲ ከባቢ ዘራሪቡ ዘረጋገጸ እቲ ማዕኸን ዜና ካሊእ ስሞም ክጥቀስ ዘይደለዩ ውልቀ ሰብ እውን ከም ዝበልዎ ብፍላይ ኣብዚ ክልተ መዓልቲ እዚ ምንቅስቓስ ጉጅለ ፋኖን ካልኦት ዕጡቃትን ብስፍሓት ይርአ ከም ዝነበረን ሕዚ ድማ ብቐረባ ሓያል ድምፂ ሰምዑ ከም ዘለዉ ጠቒሶም ሮይተርስ ኣብ ጸብጻቡ ህዝቢ ትግራይ ኣብ ሙሉእ ዕፅዋን ክባን ከም ዝርከብን እቲ ብኽንዲ ዓንቀፍቀፍ ዝኣቱ ሰብኣዊ ሓገዝ እውን ብሰንኪ ሕፅረት ነዳዲ ናብቲ ሓገዝ ዝጠልብ ማሕበረሰብ ከም ዘይባፅሕ ገሊጹ እዩ ካብ ብመሰረቱ ብሰላማዊ መፍትሒ ኮነ ብልዝብ ጸገማት ምፍታሕ ዝኣምኑ ጉጅለ ፋሽስት አብይ አሕመድን መሻርክቱን ኣብ ልዕሊ ሰራዊት ትግራይ ቁልዕ ዝኾነ መጥቃዕቲ ምኽፋቶም ወተሃደራዊ ኮማንድ ሰራዊት ትግራይ مفلاط يذكر يم خلت عموت نكملو أوارح بصرف وجنوسايد الكوينات تجري قبل على حزب تجري نمأمانهم زت أقوموا جبنات بتم صلات كفتهم دحر متنح حزي تداخم يزخوني لو مبزح حسبوا له كوينات كم زول لعب زحز جلس وزلوا رئيسهم صحافن تنتان بوليتكان زخون عدي سالم دسا أبزغم طريقتهم أبي أحمد قدموا ببوليتكا ومفتح زي أمن مخان استفلت أنا جرين نيرو مدلواتو نعمة قرا من جدود ما حزب تجري نات مي دحر متنح حزي اتمدباتو أب جبري وعلى لو كبل يزارب وسيخو دما سلاماو مفتحي كم مطالع كارد بموساد تخرت كسرق كم زفتن حبير يوم مع خن زينا بي بي سي بوغنو نمغلص وتهدراو كوماند سراويت تግራይ ተወኪሱ ኩናት ከም ዝተወልዐ ዝሓበረ ኮይኑ ነቲ ተሓሲቡ ዝነበረ ሰላማዊ መፍትሒ ድማ ዘጸልመት ምዃኑ ገሊጽ እዩ ብፍላይ ድማ መንግስቲ ጉጅለ ፋሽስት አብይ አሕመድ እቲ ዘደራደር አካል እቲ ከም ድሌቱ ዝውውር ሕብረት አፍሪካ ጥራሕ ክኸውን ኣለዎ ክብል ምሕንጋ ደፍሊጥ እዩ ሕብረት አፍሪካ ማለት ዋጋ ዘይብሉ ሕብረት እዩ ኢላ ርእይቶ ኣጀመረት አንቃሒት ማሕበረሰብን ጸሓፊትን ትምኒት ገብሩ ብወገና ከም ምኽንያት ዝቐመጠቶ ድማ እዛ ኩላ ግዜ እናጓተ ተጸኒሑ መወዳእቱ ተወሳኺ ኩናት ክውላዕ ምግባሩ ክትብል ትገልጽ ምዚ ተመሳሳሊ ምልክታ ዝቐመጠ ድማ ማዕኸን ዜና ጋረው ኦንላይን እዩ ሕብረት አፍሪካ ይመርሐሉ ዝበለው ድርድር መወዳእቱ ኩናት ኮይኑ ክብል ይወቅስ ከም ቀደም ይመስለክን ውሕጅ ወስደክን ዝዓይነቱ ርእይቱ ዝሃበ ድማ ነጣፍ ማሕበራዊ ሚድያ ባሽር ሃሺ ዮሴፍን ትኸውን ጉጅለ ፋሽስት አብይ አሕመድ ክልተ ግዜ ክሓስብ የተሓሳስብ ሕዚ ዘሎ ቁመና ሰራዊት ትግራይ ከምቲ ኣብ ፈለማ መጀመርት ኩናት ዝነበረ ይኮነን ዝበለ በሽር ሕዚ ዝድፋእ ሰራዊት ዘይኮነስ ኣድላይ እንተኮይኑ ክሳብ ኣዲስ ኣበባ ዘጓይ ሰራዊት ክብል ገሊጹም እዚ ኮይኑ ለሃለወ ግን ሕዚ እውን ሰራዊት ትግራይ ጻውዒትን ባህጉን ንሰላም ምዃኑ ንማሕበረሰብ ዓለም በተደጋጋሚ ኣመላኺቱ ክብል ሓቢሩሎም ብናይ መወዳእታ ዜና በፂሕና ለና ክቡራት ተመልከትና ኣብ ደንበ ማሕበራዊ ሚድያ እንታይ ይበሃለሎ ዝብል ክኸውን እዩ ኣብ ልዕሊ ህዝቢ ትግራይ ገበን ጆኖሳይድ እናፈጸመ ዝርከብ ጉጅለ ፋሽስት አብይ አሕመድ ዋላ እኳ ኣብ ዝሓለፈ ኣዋርሕ ደላይ ሰላምን ዘተ መሲሉ እንተቐረበ ነቲ ሕዚ ወሊዕዎ ዘሎ ኩናትን ወራርን ቅድም ኢሉ ክዳለወሉ ከም ዝጸንሐ ተገሊጹ ሚድያታት እዚ ጉጅለ ድማ ነጋሪት ኩናት ክድስቁ ምጽንሖም ይፍለጥ ዳንኤል ወርቅ ልዑል ተወሳኺ ኣለዎ ንማሕበረሰብ ዓለም ንምድንጋርን ዝፍጽሞም ዘሎ ቀጸልቲ ገበናት ኩናት ንምኽዋልን ናይ ሓሶት መዝሙር ሰላም ክዝምር ጸንሐ ፋሽስታዊ ጉጅለ አብይ አሕመድ ካብ ሕሉፍ ተመክሮን ባህረ ነፋሒቶን እዚ ጉጅለ ብምብጋስ ንሰላም ደው ዝብል ፖለቲካዊ ስብዕና ዘለዎ ጉጅለ ከም ዘይኮነ ተፈሊጡ ዝሓደረ ምዃኑ ብዙሓት ተንተንትን ናይ ቀረባ ተዓዘብትን እዚ ኩናት ክገልጹ ጸኒሖም እዮም ፋሽስት አብይ አሕመድ ቅድሚ እቲ ጆኖሳይዳዊ ወራር ጥቅምቲ 2013 ምጅማሩ ምስ ባዕዳውያን ሓይልታት ኮይነ ንህዝበይ ዝጭፍጭፍ መራሒ ይኮንኩን ኢሉ ወርሒ ከይጸንሐ ምስ ዕሱባት ኣራዊት ሰራዊት ኤርትራ ብምዃን ኣብ ልዕሊ ህዝቢ ትግራይ ታሪክ በፍጹም ዘይርስዖ ጆኖሳይድ ፈጺሙ እዩ እዚ ድማ እዚ ፋሽስታዊ መራሒ ብፍጹም ክእመን ዝኽእል ሰብ ዘይምዃኑ ታሪኻዊ ሰነድ ኮይኑ ተቐሚጡ እዩ ካብዚ ብምብጋስ ሕዚ እውን ተመሳሳሊ ናይ ምትላልን ግዜ ምሽማትን ፖለቲካ ሒዙ ዝጸንሐ እዚ ጉጅለ
ነዚ ሕዚ እውን ህዝቢ ትግራይ ንምብራት ጀሚርዎ ዘሎ ዳግማይ ወራርን ኩናትን ክዳለወሉ ጸንሐን ብሽም ሰላም ዝተላዕጠጠ ምቁር መርዚ ኩናት ምዃኑ ናይ ኣደባባይ ሚስጥር ኮይኑ ጸኒሑ እዩ መረረት ኩናትን ደም ምፍሳስን ኣጸብዛም ሰላም ከም ዓብይ ኣማራጺ ሒዞም እንተተንቀሳቐሱ እዚ ፋሽስታዊ ጉጅለ ግን ነጋሪት ኩናት ክድስቕ ጸኒሑ እዩ በብእዋኑ ድማ ኣብ ደቡባት ትግራይ ዝዓስከረ ዕሱብ ሰራዊት ዝሃገር ንኩናት ድልዋት ኢና ዝብል ዜናታት ከውፅእ ጸኒሑ እዩ ኣብ ዝሓለፈ ወር ሓምለ ጥራሕ ኣብ ሚድያታት ፋሽስት ኣብይ 5 ጀነራላት ቀሪቦም ንኩናት ድልዋት ኢና ክብሉ ተሰሚዖም እዮም ብፍላይ ድማ እቲ ንወራር ክሕልምዎ ዝሓገዩ ደቡብ ትግራይ ዝርከቡ እዝታት ዝዕሱብ ሰራዊት ትግራይ ንምውራር ድልዋት ኢና ክሳብ ምባል በፂሑ መንባሮም ናይ ዝሓለፈ ወርሒ ተዘክሮ እዩ ካብ ዝሓሊፉ እቶም ብኩሉ ሸነኻት ዝሃገር ሓዊ ኩናት ምውላዕ ሕማም ርእሲ ዝሃገር ኮይኖም ዘለው ጉጅለትም ክሕተም ሓራውን በቲ ሓደ ወገን ብዛዕባ ዘተ ሰላም እንዳተዛረቡ በቲ ካልእ ወገን ድማ ሰራዊት ከሰልጥኑን ከመርቁን ኢሉውን ፈኸራታት ኩናት ከስምዑን ተራእዮም እዮም እዚ እንትድመር ድማ እዞም ትግራይ ናይ ምጥፋእ ሕዱር ባህጊ ዘለዎም ፋሽስታውያን በቲ ሓደ ወገን እንዳደናገሩ በቲ ካልእ ወገን ንኩናት ይዳለውን መዓልቲ መርጹን መንባሮም ተቓሊዑ እዩ ሕዚ ድማ መዓልቲ መሪጾም ቁልዕ ወራር ኩናት ኣብ ልዕሊ ህዝቢ ትግራይ ኣውጆም ኣለዉ እንተ ህዝቢ ትግራይ ሎሚ እውን ከም ትማሊ ምእንተ ህላውኡን መንነቱን ዋላውን ክቡር ዋጋ ከፊሉ ኣብ መቓብር እዞም ፋሽስታውያን ህልውና ትግራይ ከም ዘረጋገጽ ታሪክ ዝምስክሩ ሓቂ እዩ ናይ ሎሚ እውን እዚ ኣኽሊልዎም ጦርነት ከፊቶም ኣለዉ ስለዚ ለለና መማረጺ ኩልና ሓደ ኣካል ኮይና ሓደ ሰብ ቱ ብግንባር ለሎ ሰራዊትና እውን ቱ ደጀን ለሎ ህዝብና ኩሉ ተሓዋዊሩ ዞም ጸላእት እዚኦም እስካ መጨረሻ ከይጥፋእኻ ሰላም ሆነ ይርከብ መስልዎም ይሳቶም ወዓጺና የሚና ህዝብ በቃ ኢዶም ኩዮም ጦም የሚልና ነበር ንሕና ሕርነና ዝምበር የንበርክኸና እዚኣቶም ኮነ ኢሎም እዮም ንዓና በቃ خطفنا خبرسنا زياتهم كنت مريتنا كنت ما قيلهم بأمس إرترا يكون مسلم حرا يكون كله تما قيلهم كنت مريتنا نعنا فليسهم لساتهم كنا وروا اليوم دلزلوا سلازي تو دنقل عدنا عين ورسهم من نحنا باركس خبركم تملكتنا زيناتنا نزيهم يمثل نيرهم نمكتتالكم الزينانا نمسكين حلواتنا ندحننتنا بغل صمنا تقراي تسعر